ጥሜና ይብላኽምንን ፀሚየና የስተኽምንን ዓሪቐና ኣይከደንክምንን ጋሻ ኮይነን ኣይተቐበልኩምንን ሓሚመን ኣይበፃሕኩምንን ጥሜና ይብላኽምንን ጥሜና ይብላኽምንን ፀሚየና የስተኽምንን ጋሻ ኮይነን ኣይተቐበልኩምንን ዓሪቐን ኣይከደንኩምንን ሓሚመን ኣይበፃሕኩምንን ኣነ ድማ ናቱን ገበርቲ ዓመፅ ኣይፈልጠኩምን እየ ክብሎም እየ ኣነ ድማ በታት መፅእ መንግስተይ ኣይፈልጠኩምን እየ ክብሎም እየ ኣነ ድማ ናቱን ገበርቲ ዓመፅ ኣይፈልጠኩምን እየ ክብሎም እየ ኣነ ድማ በታት መፅእ መንግስተይ ኣይፈልጠኩምን እየ ክብሎም እየ ጥሜና ይብላኽምንን ፀሚየና የስተኽምንን ጋሻ ኮይነን ኣይተቐበልኩምንን ዓሪቐን ኣይከደንኩምንን ሓሚመን ኣይበፃሕኩምንን ጥሜና ይብላኽምንን ፀሚየና የስተኽምንን ጋሻ ኮይነን ኣይተቐበልኩምንን ዓሪቐን ኣይከደንኩምንን ሓሚመን ኣይበፃሕኩምንን ኣነ ድማ ናቱን ገበርቲ ዓመፅ ኣይፈልጠኩምን እየ ክብሎም እየ ኣነ ድማ ናቱን ገበርቲ ዓመፅ ኣይፈልጠኩምን እየ ክብሎም እየ ኣነ ድማ ናብታት መፅእ መንግስተይ ኣይፈልጠኩምን እየ ክብሎም እየ ኣነ ድማ ናቱን ገበርቲ ዓመፅ ኣይፈልጠኩምን እየ ክብሎም እየ ኣነ ድማ ናብታት መፅእ መንግስተይ ኣይፈልጠኩምን እየ ክብሎም እየ ጥሜና ይብላኽምንን ፀሚየና የስተኽምንን ጋሻ ኮይነን ኣይተቐበልኩምንን ዓሪቐን ኣይከደንኩምንን ሓሚመን ኣይበፃሕኩምንን ጥሜና ይብላኽምንን ፀሚየና የስተኽምንን ጋሻ ኮይነን ኣይተቐበልኩምንን ዓሪቐን ኣይከደንኩምንን ሓሚመን ኣይበፃሕኩምንን ኣነ ድማ ናቱን ገበርቲ ዓመፅ ኣይፈልጠኩምን እየ ክብሎም እየ ኣነ ድማ ናቱን ገበርቲ ዓመፅ ኣይፈልጠኩምን እየ ክብሎም እየ ኣነ ድማ በታት መፅእ መንግስተይ ኣይፈልጠኩምን እየ ክብሎም እየ ኣነ ድማ በታት መፅእ መንግስተይ ኣይፈልጠኩምን እየ ክብሎም እየ ኣነ ድማ ናቱን ገበርቲ ዓመፅ ኣይፈልጠኩምን እየ ክብሎም እየ ኣነ ድማ በታት መፅእ መንግስተይ ኣይፈልጠኩምን እየ ክብሎም እየ ኣነ ድማ ኣቱን ገበርቲ ዓመፅ ኣይፈልጠኩምን እየ ክብሎም እየ ኣነ ድማ በታት መፅእ መንግስተይ ኣይፈልጠኩምን እየ ክብሎም እየ